سلام كبرات تقاتلتي بزلكم سلام تعنا فقري حاجز زبلك كلكم نتمنىكم لو يتكم بلانيش تي سمرتنا مسينا لنا ني حسانات دقنا دغول مالتي ቋንቋ ትግርኛ ክመል ኩሉ ዝኽእል ንሽተይ ወላ ካብ ብዙሕ ተዘይ ይበልናያ ንኣሽቱ ግን ጠቕምና ዝበልናያ ሰረክን መሃር ክንቅፅልና ማለት እዩ ክቡራት ህፃናት ሕጂ ሓደ ክንመሃር ኢና እዞም ደቀይ ብሩኻት እንታ ክንገብርና ብዚኣ ነቶም ሰ ዝጅምሩ እዚ ሰ በሃለ እዚ ሰ በሃለ እዚ ፊደል እዚ ሰ በሃለ በዚ ሰ ዝጅምሩ እዞም ኣሰኣል ከንታ ክንገብሮ ኢና እቲ ክነዛምዶም ኢና ክነራኽቦም ኢና ማለት እዩ ንኣብነት ሰ እንተልና እንታይ ንብል ሰብኣይ ንብል ሰብኣይ ንብል ሰ እንተልና ሰብኣይ ንብል ሰ እንተልና ሰበይቲ ንብል ሰ እንተልና ሰገን ንብል እዚኣ እንታይ ትበሃል ሰገን ትበሃል ካልእ ብሰ ዝጅምር የለን ካልእ እንታይ እዮም እዚኦም ካልእ ዝበሃሉ ዘለዉ ብዙሕ ሕጂ እንታይ ይበሃሉ እዚ እንታይ ይበሃል ፈረስ እዚ እንታይ ይበሃል ድሙ እዚ እንታይ ይበሃል ዓሳ እዚ እንታይ ይበሃል ጠረጴዛ ስለዚ እዚኦም እንታይ ይበሃሉ ሕጂ እዚኦም እዚ ኸ እንታይ ይበሃል እዚኣ ኣደ ሰበይቲ ትበሃል እዚ ኸ እንታይ ይበሃል ኣቦ ሰብኣይ ማለት እዩ ኣብዚኣ እንተኺድና ከዓኒ ካብዞም ስዕቡ ኣሰኣል ብፊደል ሸ ዝጅምሩ ብምኽባብ ኣመልክቱ ትብል ዘላ ከዓ ብሸ ዝጅምሩ ማለት እዩ ብሸ ዝጅምሩ ሸ እዚ እንታይ ይበሃል እዚ ሰ በሃል እዚኣ ካብ ልዕሊያ ዘላ ኣብ ልዕሊያ ከዓ ሓንቲ ላይን ሓንቲ ታሽም ዘላታ ከዚኣ ትበሃል እንታይ ሸ ስለዚ ሕጂ ብሸ ዝጅምር እንታይ ኣሎ ብዚ ሸበጥ ሸሓኒ ሸሓኒ ይበሃል እዚ ኸ እንታይ ይበሃል ኩባያ እዚ ኸ እንታይ ይበሃል ሓሰማ ሕጂ ናብዚኦም ክንቅፅል ኢና ናብዚኦም ከዓ ክንቅፅል ኢና ሕጂ ናብዚኦም ከዓ ክንቅፅል ኢና እዚ እንታይ ይበሃል ከ በሃል እዚ እንታይ ይበሃል እዚ ከ በሃል እዚ ኸ እንታይ ይበሃል ኸ እዚ ኸ እንታይ ይበሃል ለ ሕጂ ከ እንተልና ከከልቢ ከከልቢ ኸ እንተልና ኸ እንተልና ኸ መለኸት ከዓ ንብል መለኸት ንብል እዚ መለኸት ዝበሃል መለኸት ኣይነ ይበሃል እዚ መለኸት ይበሃል እዚ ኸ እንታይ ይበሃል ለሚን ለሚን ከዓ ንብል ለሚን እዚ እንታይ ይበሃል ለሚን ይበሃል ሕጂ እንታይ ንብል ኣለና እዚ እንታይ ይበሃል ኢልና ከከልቢ ኸ ከዓ እዚ ኸ በሃል እዚ ኸ መለኸት ለሚን ከዓ ይበሃል ማለት እዩ ሕጂ ብዚኣ ክንቅፅል ተጠቒምና ከዓ ነዞም ዝስዕቡ ነዞም ፊደላት እናዛመትኩም ኣድምፅዎም ትብል ዘላ እዚኣ ከዓ ንኣብነት እዚ እንታይ ኢልናያ እዚ ዓንተወይ ከ በሃል ኢልናያ ነርና እዚ ከዓ ኸ ይበሃል ኢልናያ ነርና እዚ ከዓ ለ ከ ኸ ለ ከ ለ ከ በሃል እኒኻ ባለ ብኻልእ ሕብሪ ጌርና ኸ ብኻልእ ሕብሪ ጌርና ኸ ዓይታ ክንገብሮ ኢና ሕብሪ ክንገብረሉ ኢና እዚ ኸ እንታይ ይበሃል ሕጂ ከ ኸ ለ ከ ኸ ለ ከ ለ ከ ኸ ሕጂ እዚኦም ክንንብብ ነዚኦም ወላላጊምና ክንንብቦም ነርና ንኣብነት ለኸየ የለን ለከ ለለ ወላ ለኸ በሰለ እንደበልና ክንላግቦም ንኽእልና ማለት እዩ ኣላጊምና ክንንብብ ንኽእልና
كن انت هنقبلنا حاجة نجيم كنا نجيم كأخنا نبوبينا حاجة نجيم جنتنا نبل إذا خاء نابز من كيد زي شعو جانت هتمال على حاجة ب إذن تاي بحال ب يا بالي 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 لا سخا جاها لا س لا س لا س جاها تبال لا خ لا خ لا خ جاها بسلة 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 جاها تبال لبس لبس أبجاها أن كيدنا حج بجاها سلبة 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 أبجاها ني كسبة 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 أبجاها بكالة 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 أبجاها أنت مثلا سباخة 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 أبجاها أن كيدنا حجي شلالة شلالة لا شلالة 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 كبرات تخاتل تهصانات نايلوم زنبره تمرتنا تمسل نيرنا ابز قصل كا كنقصلنا تمرتنا نايلوم معلتين زيات تمسل نيرنا اصنعوا مسحواتكم كنتم اصنعوا سرفن اب قصال يرخبنا سمتك يبروخات